ንጽቡቕ ምድናቕን ብብሉጽ ምምሳጥን ሓደ ካብቲ ንወዲ ሰብ ናብ ዝለዓለ ስልጣኔ ዘደይቦ መሳልል እዩ። መሳልል ብዙሕ ምስጢር እዩ ዘለዎ። ሓደ ንላዕሊ ይድይብ፣ ካልእ ንታሕቲ ይወርድ። ማሕበራዊ ህይወትን ዓይነት መነባብሮን ሰብን ከኣ ኣብ ክልቲኡ ይንጸባረቕ። ብዝተፈላለየ ምኽንያት ኣብ ዝተሓተ ደረጃ ዝወርዱ ሰባት እውን ኣቓልቦ ይደልዩ። ኣብ ካልእ ዓለም ንበታኽ ሕቖኡ ሂቦ ዝሓልፍ ውሑድ ኣይኮነን። ንዓይ ጥዓመኒ፣ ናይ ካልእ እንታይ ገደሰኒ ዝብል ኣተሓሳስባ ናብ ዝለዓለ ጥርዚ ደይቡ ይርከብ። ውልቃውነት ዝቐሰቦ መዋእል ስስዐን ሃርገፍገፍን ናበይ ከም ዘምርሕ ዓቢ ስግኣት ኣሎ። ምሕባር ናብራ ዝመለለዩ ሕብረተሰብ ኤርትራ ቅድም ይኹን ሕጂ ብስኒትን ብምድጋፍን ከንብሮ ዝኽእል ናይ ገዛእ ርእሱ ሓያል ባህሊ እዩ። ብምኽንያት ዒድ ኣልፈጥር ሓደ ካብቲ ኣብ ሕብረተሰብ ኤርትራ ዝካየድ ባህሊ ምድጋፍ ዝኾነ ዘካት ክንድህስስ ዝፈተናሉ ብዙሕ ቁም ነገር ዘለዎ ክብርታት ረኺብና። ዘካት ስጋውን መንፈሳውን ዕጋበት ዝፈጥር ትሕዝቶ ኣለዎ። ገዛእ ርእስኻን ከባቢኻን እናፈለጥካ ወትሩ ሚዛን ህልውናኻ እናተኻኸልካ ክትጓዓዝ ይድርኸካ። ላዕሊ ላዕሊ ከይረኣኻ ኣመስጊንካ ክትጓዓዝ እውን ይሕግዘካ። ንምዃኑ ዘካት እንታይ እዩ? ትርጉም ዘካት ማለት፣ ዘካት ሓደ ካብቲ ቀንዲ መሰረታዊ እምነታት ሓደ እዩ። እሱ ዝኾነሉ ምኽንያት ከኣ፣ ኣዕኑድ ናይ እስልምና ሓሙሽተ ክኸውን እንከሎ፣ ሓንቲ ካብአን ዘካት እያ። ብሳልሳይ ደረጃ ድማ ተሰሪዓ ትርከብ ማለት እዩ። ስለዚ ዘካት ማለት ኣዕኑድ ናይ እስልምና ኮይኑ፣ መሰረታዊ ኣዕኑድ ናይቲ እምነት እዩ ክንብል ንኽእል ማለት እዩ፣ ብሓፈሻ ክንዛረብ እንተኾይንና ማለት እዩ። ዘካት ትርጉሙ ኣዝዩ ዓብዪ እዩ፣ ሰፊሕ ድማ እዩ። በቲ ካልእ ሸነኹ ክንሪኦ እንከለና፣ ኣብቲ ሕብረተሰብ ዝፈጥሮ ናይ ሰላም፣ ናይ ሕውነት፣ ናይ ፍቕሪ፣ ናይ ምትሕግጋዝ እውን ስለ ዘመልክት፣ ትርጉሙ ስፍሕ ዝበለ ይኸውን ማለት እዩ። ምኽንያቱ፣ እቲ ዘለዎ ንዘይብሉ ተኻፊሉ ምእንታን ንኽበልዕ፣ ተኻፊሉ ምእንታን ንኽነባበር ይሕግዝ ማለት እዩ። እዚ ድማ ዋላ ብውሑድ ዓቕሚ ይኹን ደኣ እምበር፣ ነቲ ሓዉ ካብታ ዘላቶ ተኻፊሉ ክነብር እንከሎ፣ ተኻፊሉ ክበልዕ እንከሎ፣ ኣብቲ ሕብረተሰብ ዝህልዎ መቐረት፣ ሕውነት፣ ፍቕርን ምትሕግጋዝን ኣዝዩ ገፊሕ እዩ ክንብሎ ንኽእል ማለት እዩ። በዚ መሰረት እንተ ደኣ ርኢናዮ፣ ትርጉም ናይ ዘካት ጥራሕ ዘካት ኢልካ ዝሕለፍ ዘይኮነ፣ ኣብ ውሽጡ ኣቲኻ ክትሪኦ እንከለኻ፣ እንታይ እዮም ዝብልዎ፣ ተካፍሉ ልእጅትማዒ ዝበሃል፣ እዚ ድማ ተማቒልካ፣ ተኸፋፊልካ፣ ተኻፊልካ ምንባር ዘስምዕ ስለ ዝኾነ፣ እዚ ዋላ ኣብቲ ሕብረተሰብ ሰላም ናይ ምህላው፣ ቅንኢ፣ ሓሰድ፣ ካልእ እውን ከወግድ ይኽእል እዩ ንብል። ንኣብነት፣ ሓደ ሰብ ዘካት ኣውጺኡ ንሓዉ ዝህብ እንተኾይኑ፣ እቲ ዝወሃብ ዘሎ ሓዉ ነቲ ዝህቦ ዘሎ ኣብ ክንዲ ዝቐንኣሉን ዝሕስዶን፣ ብኣንጻሩ ዱዓ ይገብረሉ። ብኣንጻሩ ገንዘብ ናይቲ ሓዉ ክበዝሕ፣ ያኒ፣ ይምነ ማለት እዩ። ምኽንያቱ ተኻፋሊ ናይቲ ሓዉ ስለ ዝኾነ፣ ወይ ከኣ ተኻፋሊ ናይዚ ሽሻይ እዚ ከም ምዃኑ መጠን፣ ዝያዳ ድማ ንዕኡ ክረክብ ይምነየሉ ማለት እዩ። በዚ መሰረት ከኣ ኣብቲ ሕብረተሰብ እውን ሰላም ክሰፍን ይኽእል ኢልና ክንገልጾ ንኽእል ማለት እዩ። ምድጋፍ ወለዶታት ዘተኣሳስር ሓያል ሰንሰለት ኮይኑ ይቕጽል ኣሎ። እዚ ናብ ኣተሓሳስባ እዚ ክሳብቲ ዝነኣሰ ትርጉም ሓንቲ ፍረ ስገም ተኻፊልካ ኢኻ ትሓድር ናብ ዝብል ተግባር እዩ ተቐይሩ። ከምኡ ክንዲ ዝኾነ ሓደ ዜጋ ከብዱ መሊኡ ከብዲ ጎረቤት ብጥሙይ ክሓድር ኣይፍቅድን እዩ። እዚ ትውፊት ፍቕሪ እዩ። ፍቕሪ ብግብሪ፣ ፍቕሪ ብልግሲ፣ ፍቕሪ ብሓልዮት፣ ፍቕሪ ብኹሉንትናኣ ክሃንጽ ክኢሉ እዩ። ኣብነት እዚ ሓቂ እዚ እዩ። ኣነ ይሓይሽ ምባል ብዘሎካ ምምስጋንን ንዘይብሉ ክትሕግዝ ይድርኽ። ድሕረ ባይታን ምስጢር ናይዚ ሓያል ባህሊ እዚ ብቐንዱ ኣብ ቅኑዕን ርትዓውን ዝምድና እዩ ዝፍጠር። ልግስን ሓልዮትን ሓደ ካብ መግለጺ ኣድማሳዊ ክብረት እኳ እንተተባህለ፣ ኣብ ሕብረተሰብ ያታ እዩ። ኣብ መሬት ወሪዱ ብግብሪ ፍሪኡ ዝሕፈሰሉ ምህርቲ ፍቕሪ። ሰብ ካብ ብቓል ብግብሪ እዩ ዝዓቢ። ሕብረተሰብ ኤርትራ ዝልለየሉ ብሉጽ ማሕበራዊ ክብርታት እዩ እንተተባህለ ምግናን ኣይኮነን። ካብታ ዝነኣሰት ክሳብቲ ዝዓበየ ህያብ ስለ ዝገብር፣ ዘሎካ ምክፋልን ምምቓልን ጸጋን በረኸትን ኣለዎ ኢሉ እዩ ዝኣምን። እቲ ህያብ ምስ ዝድመር ዓቢ ግምጃ ይኸውን። እቲ ኣተኣኻኽባ ከመይ ክኸውን ይኽእል? ኣይዋ፣ ሕጂ እቲ ዘካት ኣተሓሳስባኡ ከምዛ ኣቐዲሙ ክበሃል ዝጸንሐ፣ እቲ ዝተሓተ ናይቲ ክወጾ ዝኽእል ቁጽሪ ረቋሒ ክንረክብ ክንክእል ኣለና ማለት እዩ። ንኣብነት ኣብ ወርቅን ብሩርን እቲ ቀንዲ ንናይ ንግዲ ኹን ንናይ ካልእ ንረኽቦ ብገንዘብ ዝመጸ መምዘኒና እዩ። ሕጂ ንዑ ክንረክብ እንተ ደኣ ኮይንና እታ ናይ ኒሳብ ናይ ወርቅን ብሩርን ክንረኽባ ክንክእል ኣለና። ንሳ ኸኣ 85 ግራም እያ እታ ኒሳብ ትበሃል ወይ ዓቐን ገደብ ትበሃል ማለት እዩ። ስለዚ ካብኣ ተበጊስና እንዳርባሕና ክንከይድ ንኽእል ማለት እዩ። ካብዚ ኒሳብ 85 ግራም ወርቂ ኸኣ ዕሹር፣ ያኒ 2.5 ነውፅእ ማለት እዩ። ካብ ናይ ንግዲ እትዋት እንተ ደኣ ክንርኢ ኮይና፣ ካብቲ ዘሎ ካፒታል፣ ንኣብነት ሓደ ሰብ ሒሳብ ይገብር፣ ሒሳብ ናይ ኣቑሑት ናይ ኣብ ድኳኑ ዘሎ ብምሉኡ እቲ ኣብ ኣቑሑት ዘሎ ይድመር፣ ድሕሪኡ ኣብ ኢዱ ዘሎ ጥረ ገንዘብ ይድመር፣ ኣብ ባንክ ተደኣልዎ ኸዓ ኣብ ባንክ ዘሎ ተደሚሩ፣ ነዚ ኩሉ እዚ እቲ ካፒታል ተረኣዩ ልዕሊ 85,000 ንኣብነት ተደኣ ኮይኑ ሕጂ ከውፅእ ይኽእል ማለት እዩ። ካብኡ ንላዕሊ ተደኣ ኮይኑ እውን ብቐድሪ እቲ ናህቱ። ስለዚ ሕጂ እዚ ካብ ገንዘብ ከውፅኦ ከሎ ካብ 100 ቅርሺ 2 ቅርሽን ፈረቓን ከውፅእ እዩ። ካብ 1,000 25 ቅርሺ ከውፅእ እዩ ማለት እዩ። ብኡ መጠን ከዓ ካብ 100,000 ክንደይ ከውፅእ ኣለዎ፣ ካብ ሚልዮን ክንደይ ከውፅእ ኣለዎ ከዓ ይሓሰብ ማለት እዩ። እዚ እቲ ናይ ብገንዘብ ንረኽቦ ክኸውን ከሎ ብናይ ጥሪት ኣቐዲሙ ክግለጽ ጸኒሑ፣ እቲ ዝወሓደ ናይ ገመል ኣግማል ማለት እዩ። ዝወሓደ መዐቀኒ ሓሙሽተ ገመል ክኾና ኣለወን። ሓሙሽተ ገመል እንተ ደኣ ኮይነን ሓንቲ ጤል ነውፅእ ኣለን። ብድሕሪኡ ኣብ ነፍሲ ወከፍ ሓሙሽተ ጤል ጤል እንዳበልና ስጋብ 25 ዝበጽሓ ኣርባዕተ ጤል ነውፅእ። 25 ምስ በጽሓ ግን ገመል ናይ ሓደ ዓመት ወዲኣ ናብ ካልእ ዓመት ዝረገጸት ብንቲ መኻት ዝተባህለት ነውፅእ ኣለን ማለት እዩ። እዚ ናይ ኣግማል እዩ። ናይ ኣጣል እንተ ደኣ ኮይኑ ልክዕ 40 ጤል ምስ ዝኾና ሓንቲ ጤል ነውፅእ ኣለን ማለት እዩ። ብቁፅሪ ናህቱ ከዓ ኣብ 40፣ ያኒ እንዳወሰኸ እንዳወሰኸ ዝኸይድ ነናሃቱ ኣለዎ ማለት እዩ። ኣብ ከፍቲ እንተ ደኣ መፂና ከዓ ኣብ 30 ከፍቲ፣ እቲ ቀንዲ፣ እቲ ዝተሓተ መዐቀኒ 30 ከፍቲ ኮይኑ፣ 30 ከፍቲ ምስ መጻ፣ ነዘን 30 ከፍቲ ሓንቲ ጣዕዋ ናይ ሓደ ዓመት ወዲኣ ካልኣይ ዓመት ዝረገጸት ነውፅእ ኣለን ማለት እዩ። እንተ ደኣ ወሲኸ፣ እንዳወሰኸ ዝኸይድ ከዓኒ ናይ 2 ዓመት ዝገበረት ከዓ ክነውፅእ ኣለን ንኽእል። ብኡ ዓቐን ከዓ ኣብ ነፍሲ ወከፍ ናይ 40፣ ኣብ ነፍሲ ወከፍ ናይ 50 እንዳበለ ዝውስኽ ይኸይድ ማለት እዩ። ኣብ ዘካተል ፊጥር ምስ መጻና፣ ዘካተል ፊጥር ማለት ንሓደ ጸዋማይ ኣብቲ ጸይሙሉ ዝነበረ ወርሒ ሙሉእ ምናልባሽ ገለገለ ናእሹ ጉድለታት ከጉድል ይኽእል እሞ፣ ከም መጸገኒ ንክኾኖ ነቲ ናቱ ዒባዳ ከም መጸገኒ ንክኾኖ ተባሂሉ ዝወሃብ እዩ። በቲ ካልእ ሸነኹ ድማ እቶም ኣብ ከባቢኻ ዘለዉ ኣሕዋትካ ድማ ከምቲ ንስኻ ዒድ ጌርካ ተሓጒስካ ኣብ ገዛኻ ምስ ስድራኻ ሕጉስ ኮይንካ ትውዕሎ፣ ንሳቶም እውን ሕጉሳት ኮይኖም ክውዕሉ ማለት ናይ ሓባር ዒድ ምእንታን ንክኾነልካ፣ ናይ ሓባር ሓጎስ ምእንታን ንክኸውን፣ ናይ ሓባር ፌስታ ምእንታን ንክኸውን ተባሂሉ ዝተሓገገ እዩ። እቲ ሽዑ መዓልቲ ንስኻ ስለ ዘለካ ወይ ስለ ዝረኸብካ፣ ዝግዛእ ገዛዚእኻ፣ ዝዕደግ ዓዳዲግካ፣ ምስ ስድራኻ ተሓጒስካ ክትውዕል እንከለኻ፣ እቲ ክወሃብ ዝግብኦ ወይ ከዓ ዝተጸገመ ሰብ ድማ ሰኣን ምርካቡ ወይ ሰኣን ስለ ዘይብሉ፣ እዚ ዒድ እዚ ተደፊኑ ክውዕል ሕልና እውን ስለ ዘይቅበሎ፣ ክልቴኻ ናይ ሓባር ዒድ ምእንታን ንክኾነልካ ተባሂሉ ዝተሓገገ ማለት እዩ። ዝህብ ይቕበል ዝብል እምነት ዘለዎ ህዝቢ ኤርትራ ካልእ ዝልልየሉ ጭውነት እውን ኣለዎ። የማነይቲ ኢድ እትህቦ ጸጋመይቲ ክትሪኣ የብላን። ንስለ ጃህራን ሃልክን ወረ ልግሲ ትርጉም የብሉን። ንራእይሎይን ስምዕለይን ዝፍጸሙን ነውሪ እዩ ኣብ ሕብረተሰብ ኤርትራ። ብኣንጻሩ ጸላም ተጎልቢቡ ካብ ዓይኒ ጠማቲ ተሰዊሩ ግብረ ሰናይ ይፍጽም። ኪኖቲ ምስ ሃይማኖት ወይ ወግዒ ጾም ዝፍጸም ስርዓት ደገፍ ኩሉ ግዜ ወትሩን ዝቕጽል ምግባር ሰናዩ። ዙርያኻን ከባቢኻን ምጥማት ኣርሒቕካ ክትጓዓዝ ይሕግዘካ። ምስጢር ሓይልነት ሕብረተሰብ ኤርትራ ሃብታም ያታን ብሉጽ ማሕበራዊ ክብርታትን ስለ ዝኾነ፣ ምሃብ ከኣ እቲ ካልእ ምቕባል እዩ። ዝህብ ስጋውን መንፈሳውን ባህታ ይረክብ። ካብቲ ዘቕበል ድማ ዝያዳ ዕጋበት ይስምዖ። ምኽንያቱ ምኽንያቱ ንገዛእ ርእሱ ክፈልጥን ሕጉስን ቅሱንን ኮይኑ ክነብር ስለ ዘኽእሎ። ዝኸበርኩም ተኸታተልትና፣ ነዚ ሓቅታት እዚ ብግብራዊ ኣብነት ንምዕዛብ ድማ ናብ ከባቢ ኣኽርያ ዝቕመጡ ስድራ ቤት ተንቀሳቒስና ዕላል ኣካይድና ኣሎና። ሰናይ ምክትታል። መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ፣ ዒድና መጸ ጉንሖ እበኼሩ። መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ፣ ዒድና መጸ ጉንሖ እበኼሩ። ሰላም ዝኸበርኩም ተኸታተልትና፣ ብመጀመርያ ርሑስ በዓል ዒድ ኣልፈጥር፣ እንኳዕ ናብዚ ክቡር በዓል ኣብጽሓና እናበልኩ፣ በዚ ምኽንያት እዚ ድማ ኣብ ቅንያት ረሙዳን ዝግበር ናይ ምትሕግጋዝ ባህሊ እንታይ ከም ዝመስል ክሳብ እቲ ናይ ዒድ ዘሎ ግዜ ዝበጽሕ ማለት እዩ፣ ኣብ ከባቢ ኣኽርያ ዝርከቡ ስድራ ቤት ኣቶ ኣድም ስዒድ ኢና ክንዕልል። ንስኻትኩም ድማ ብወገንኩም ነዚ ክቡር በዓል እንዳስተማቐርኩም ምሳና ክትሓብሩ ብኽብሪ ንዕድም። ብመጀመርያ ኣዝየ እየ ዘመስግነኩም ኣቶ ኣድም ስዒድ፣ ነዚ ቃለ መሕተት እዚ ፍቓደኛ ኮንኩም ኣብዚ ዕለት እዚ ናይ መዓልቲ ዒድ ምሳኹም ክንውዕል ስለ ዘፍቀድኩምና፣ ብሽመይን ብሽም ኩሎም ተኸታተልቲ መደባትና ከመስግነኩም ይፈቱ። ቅድሚ ናብ ሕቶታተይ ምስጋረይ ድማ ደጊመ ርሑስ በዓል ዒድ ኣልፈጥር ንዓኹም ምስ ኩሎም ስድራ ቤትኩም ክኸውን እናተመነኹ፣ ከም መእተዊ ክትኮነና እታ ናይ መጀመርያ ሕቶ ማለት እዩ፣ ኣብ ቅንያት ረሙዳን ዝግበር እቲ ናይ ምትሕግጋዝ ባህሊ እንታይ ዝመስል ክትዕልሉና? ሕጂ ነዚ ንብሎ ዘለና ዘተግብሮ ኣሎ ሰብ ዘየተግብሮ ኣሎ። ኣነ ሕጂ ብኣኽርያ ደረጃ ክዛረብ፣ ከመይ ኣብ ኣኽርያ ዓብየ ስለ ኣብ ተወሊደ ስለ ዝዓበኹ ናይ ኣኽርያ፣ ኣኽርያ ከኣ ጥራይ ኣነ ናይ ጸወምቲ ወይ ናይ ሓደ ሃይማኖት ዘይኮንኩሲ፣ ኩሉ እዚ ኣኽርያ፣ ባህሪ ናይ ኣኽርያ ምስቲ ናህና ዲን ዝብሎ፣ እቲ ባህልና ዝብሎ ከመይ ተወሃሂዱ ክኸይድ ቁሩብ ትለይ ክጭሖ እየ። ምኽንያቱ ኣኽርያ ብመሰረቱ ኣብ ከተማ ትጸዋዕ እምበር ናይ ዓዳዊ ልምዲ ዘለዎ እዩ። ምኽንያቱ ካብ ቀብርኻ ጀሚርካ፣ ካብ መርዓኻ ጀሚርካ፣ ካብቲ ምትሕግጋዝ ዘይተርፍ እዩ። እንተተባእሱ ብሓባር ናይ ምዕራቕ ዘይተርፍ እዩ። ልግስና ኸኣ ኣሎ። ካበይ ኢኻ ትጅምሮ? መርዓ እንተኾይኑ፣ ኣብዚ ዓድና እኳ ሕጂ እናጠፍአ ከይዱ እምበር፣ ሓገዛት ነይርዎ እዩ። ኣብ ዓከ እንተኾይኑ፣ ገንኢ 50 ጣይታ ይሕገዝ ነይሩ እዩ። ከምቲ ልምድና፣ ገንእን 50ን ተባሂሉ ዝጽዋዕ በቲ ልምዲ ናይ ኣዘራርባ። ኣብዚ ኣኽርያ ነይሩ፣ ከምዚ ናይ ዓዲ ሕሳብ ማለት እየ። እምበር ኣብ ዓዲስ ኣብ ዓዲ ክህሉ ይኽእል ይኸውን። ብጀክኡ ንዝተጸገመ፣ ዝሓመመ ናይ ምብጻሕ፣ ናይ ሓገዝ ምሃብ ከኣ ኣብዚ ልሙድ እዩ። ሕጂ እዚ ልሙድ ክንብል ከለና፣ እዚ ኩላህና ኣብ ስነ ምግባር ናይ ሕልናዊ ዕግበትና እንዲና ንዛረብ። ብጀካ እቲ ትእዛዝ ናይ ረቢ፣ እቲ ከባቢኻ ግን ዝገዝኣካ ከባቢ ኣሎ። ገዛውትና ኸኣ ዝገዝኣካ እዩ። ንግብረ ሰናይ ዝገዝእ ገዛውቲ እዩ። ብኣብኡ ጸኒሕና ካብ ኣቦታትና ዝሓለፉ። ኣብ ዝኾነ ዓይነት ማለት እየ፣ ንዝጠመየ፣ ዝተሸገረ፣ ንዝሓመመ ምትሕግጋዝ ናይ ብሓቂ ጽቡቕ እዩ። ሕጂ ምርኩስ ግን ኩሉ ሻዕ ኣበይ እዩ? ኣብቲ ዲን፣ ኣብቲ ሃይማኖት ዝተገበረ ምርኩስ እንድዩ ኩሉ ሻዕ ዘዛርብ። ኣብዚ ክሪኣ ሕጂ በዚ ኣነ ይዓግበሉ እየ። ምኽንያቱ ኩሉ እዚ ከባቢና፣ ኩሎም ኣብዚ ዘለዉ ዋላ ሽማት እኳ ምናልባት ተጠቐሶም ዝነበሩ ናይ ቀደም እንድዩ፣ ብልግስንኦም ዝተፈልጡ ዘለዉ ኣብዚ ከባቢና ሕጂ ብህይወት ዘየለዉ ዝኸዱ፣ ግን ኣሰር ገዲፎምልና ዝኸዱ፣ ምትሕብባር ገዲፎምልና ዝኸዱ፣ ኣካልና ሕጂ ከም ውርሻ ተታሒዙ ኣብዚ ኣኽርያ ንጥቀመሉ ኢና። እዚ ናይ ኣስላምና ይኹን ክርስትያንና ንጥቀመሉ እንዲና። ብሕልፊ ግን ኣብ ግዜ ረመዳን ናይ ብሓቂ ኣለሊኻ፣ ጽጉም ውሽጢ ፈሊጥካ፣ ብሕልፊ ኸኣ ጽጉምን ዘይጽጉምን ዝፈልጣ ኣዴታት እየን። ኣዴታት እየን ዝፈልጣ። ስለዚ ኣዴታት እውን ብጀካ ትሰን ዝገብርኦ ኸኣ ካብ ወሃቢ መዋህቢ ኸኣ ይኹርኩራ እየን ንሰብኡተን። ጓል እንዳ ከስቶ ከምዚ ኮይኖም ጸጊሞም ኣለዉ፣ እንዳ ከስቶ ከምዚ ተሸጊሮም ኣለዉ ኢለን ይህባ እሞ፣ ረመዳን ብዘይ ሓደ ይኹን ጸገም እዩ ዝሓልፎ ዳርጋ ዝበዝሕ ሰብ። ሕጂ ምናልባሽ ለጠቕ ክብል ይኸውን ምስቲ ኩነታት። ሕጂ ኣብ ኮሮና ነይሩ፣ ዝሓለፈ ጸገማት ነይሩ። ገለገለ ኸኣ ኣብቲ እዋን መግዛእቲ ደርጊ እውን ጸገማት ነይሩ። ኣብኡ ሓንቲ 10 ተማቒሉ ዝበልዐ ሰብ ኣሎ። ኣብዚ እቲ ክነግረኪ፣ እቲ ምትሕብባሩን እቶም ለገስቲ ኸ እንዳ ክስቶ ጠሚሞም ተባሂሉ ጎረቤና ተልያቶም እኽሊ ካብኣ ሰቢሮም ብመለሊኽ ገይሮም ዝዓደሉ ኣለዉ። እቲ ናይ ኣኽርያ ባህሪ እዩ ዝነግሮ ዘለኹ። ናይ ኣኽርያ ባህሪ ግን ስቕ ኢሉ ዘይኮነስ እቲ እተን ኣብያተ መስጊድን ኣብያተ ክርስቲያንን ዝወለድኦ እዩ ዝዊን እየ ዝብል ኣነ። እቲ ምኽንያቱ ብኸምኡ ኢና ዓቢና ብሕልና። ሕጂ ባህልና እዩ ኮይኑ እሱ ናይ ዓዲ ዝብለኪ ዘለኹ ባህሊ እዩ። ኣብ ኩሉ ገጠራት ይኹን ዋላ ኣብ ከተማ ኣሎ ከምኡታት ምልግጋስ። ሕጂ ህዝቢ ኣኽርያ ግን ሃብታም ዘይኮነስ ለጋስ ጥራይ እየ ዝብሎ። ምኽንያቱ ካብዳ ዘይብሉ ይህብ። ዝኣኽል ታርፍ ሃልይዎ ድርበ ወይ ገለ ዘይብሉ ሲ ካብቲ ዘለዎ ሓዉ እንድሕሪ ጸሙ ክሓድር ረኺቡ ጸሙ ክሓድር ኣይደልን እዩ እቲ ህዝቢ። ከምኡ እየ እቲ ዝብሎ ኣብዚ ናህና። ስለዚ ብጠቕላላ እዚ ግዜ ረመዳን ናይ ብሓቂ እታ ጭብጥቲ ዝነበረት ኢዱ ዋላ ደይህብ ነበረ ትኽፈት እያ። ባዕላ እታ ወርሒ ርሕስቲ ወርሒ እያ። ምኽንያቱም ናይ ምትሕግጋዝ፣ ናይ ምርድዳእ፣ ናይ ኩሉ እያ። እቲ ሽሻይ ድማ ይመጻ፣ በየን ከም ዝመጸ እንድዒ ይመጻ እዩ። ሽሻይ ከዓ ኩሉ እያ ናብኡ ተባሂሉ ዕዳጋ ግዲ ዝቐርብ ኮይኑ ይመጻ እንድዩ። ሕጂ በዓልቲ ሽሻይ ወርሒ እያ። ስለዚ እዚ ረመዳን ብጽቡቕ ምርድዳእን ምትሕባርን ኢና ንሓልፎ እየ ዝብል ኣነ። ሓራይ ኣቶ ኣዱን፣ እዚ ክትዕልሉ ዝጸናሕኩም ኣብ ቅንያት ረመዳን ዝግበር እዩ እሞ፣ ኣብታ መዓልቲ ዒድ ዘሎ እቲ ናይ ምትሕግጋዝ መንፈስን ከምኡ ድማ እቲ ናይ ኣውደ ኣመት ምብጽጻሕ ምስ ጎረባብትኻ እንታይ ዝመስል? ጽቡቕ፣ እዚ ዒድ ክበሃል ከሎ መቸም ንሕና ተኸባቢርናን ተኸኣኢልናን ኢና ንነብር ኩሉ ሻዕ። ዒድ ብወገን እቶም ለጋሳት እንብሎም፣ እቲ ጎረቤቶም ድዩ ዘመዶም ድዩ፣ ሕሩድ ዘይብሉ ከይውዕል፣ ክዳን ከይተኸድነ ከይውዕል፣ እቲ ዝበልናዮ ዓንተቦይ ኣቐዲምና፣ ነዚ ይቋጻጸር እዩ እቲ ሰብ። ማለትሲ ከምዚ ስለምንታይ? ቆልዓ ክስቶ ከይተኸድነ ክውዕል የብሉን። እቲ ኩሉ ይኽደን፣ ኩሉ እውን፣ ዋላ እንተ ደይሓረደ ብጉዚ ዝበጽሖ ብገለ ዝበጽሖ ኣብ ገዝኡስ ኣሎ ስጋስ ይረክብ እዩ ማለት እንድዩ። ሕጂ እዚ እቲ ህዝቢ ምእንቲ እቲ በዓል ጽቡቕ ከሕልፎ ብኸምዚ ይኸይድ። ብዝተረፈ ምስቲ ጎረቤትካ ዘሎ ድማ ፈተውትኻ ዘለዉ ኸኣ ናይ ምብጽጻሕ ልምዲ ኣሎና፣ ባህሊ እዩ። ሓደ ዓቢ ባህሊ ኣለና ኣብዚ። ንሕና ሎሚ ማዕቢሉ ዘበን ብስልኪ ርሑስ ኣውደ ኣመት ንብል ኣለና እምበር ከከይድካ እንዳብጸየካ ትኸይድ። ሕጂ ኣዕሩኽትና ናብዚ ይመጹ እዮም ዒድ ርሑስ በዓል ክብሉ። ሕጂ ምስታ ናይ ኮሮና ዝወለደታ ኸኣ ስዒባ፣ እሳ ሓንቲ ግደ ንእሽተይ ክሳይ ገይራ፣ ብስልኪ ግን ኣይገደፉን ርሑስ ኣውደ ኣመት ክብሉ። ሕጂ ንሕና ፋስጋ ክኸውን ከሎ እቶም ብጾትና ተኾነ ንኸይድ፣ ከድና ምስኦም ንውዕል ኢና። እንተዘይኮነ ድማ በቲ ዘለካ ዓቕሚ ብስልኪ ብገለ፣ ኣዴታት እውን እንተ ባስተ ድዩ እንተ ገለ ሒዘን ይመጻ ከዳ እየን። እዚ እቲ ልምድና ኩሉ ሻዕ እንድዩ። እቲ ዋላ እዚ ባስተ እኳ መጋየጺ እንተበልናዮ፣ እቲ ቀዲመ ዝበልክዎ ግን ኣብ ገዛ ንስኻ ከተጋይጽ ቆልዓ ክጠሚ የብሉን ስለ ዝኾነ፣ ኣብዚ ነዚ ትኹረት ተገይሩሉ እዩ ዝያዳ ዝጥቀም እዚ ህዝቢ እዚ። ዳርጋ እዚ ሙሉእ ኣስመራዊ ክኸውን ከምኡ ይኽእል እንዲ፣ ግን ናይ ኣኽርያ በታ ዘላቶ ዓቕሚ ተሓባቢሩ ክነብር ዝደሊ ህዝቢ እዩ ኣነ ዝብሎ። እዚ ህዝቢ ኣኽርያ ብምሉኡ ሕጂ ምፍላይ ኣይኮነን፣ ህዝቢ ኣኽርያ ኢና ዘለና። እምበር ኣብዚ ሕጂ ብዙሓት ብሄራት ኢና ዘለና ኣብዚ ኣኽርያ። ርእሱ ድማ ዳርጋ እንድዒ ምናልባሽ ሓንቲ ብሄር ደየላ ክትኸውን እምበር ኩለን ኣለዋ ኣብዚ እየ ዝብል ኣነ ኣብዚ ኣኽርያና። ኩለን ከኣ እቲ ልምዲ ናይዚ ኣኽርያ ኣለወን። ናይ ዓደን ናይ ውሽጠን ኣብ ገዘአን ዘቤታዊ እዩ። ግን ናይ ኣኽርያ ከኣ ናይ ፍሉይ እዚ ዒድ ክኸውን ከሎ ትባጻጻሕ ኢኻ፣ ኣብ ገዛ ኣቲኻ ርሑስ ዒድ ትብል፣ ንኹሉ ገዛ ኢኻ ትበጽሖ እቲ ኣባጻጻሕ። ንቕድም ብዝዓበየ ብወላዲ ትጅምር፣ ድሕሪኡ ጎረቤት፣ ቁጽሪ ሓደ እኳ ብጎረቤት ትኸይድ ኢኻ፣ ወላዲ ከኣ ተሎ ከኣ ትበጽሖ። ሕጂ ኣብዚ ድማ እንታይ ይግበር? ኣቦ እንተልዩ ኩሎም ደቁ ኣብ ሓደ ገዛ ክውዕሉ ኩሎም ተሓናጊሮም ጓላ ጓል ጓላ ተሓዛዚላ እቲ ብሓንሳእ ይውዕሉ እዮም። ሕጂ ከምኡ እዩ፣ ንሕና ንኣሽቱ ከለና ከምኡ ንገብር። ሕጂ ካብ ተራና በጺሑ ከኣ ደቅና ምሳና ይመጹ ኣብዚ ይውዕሉ። ድሕሪኡ ከኣ ንሕና እንዳ ደቅና ንኸይድ። እዚ ተኸታትሎ እዩ። እዚ መስርሕ ናይ ዓመታት ዝሓለፈ እዩ፣ ምብጽጻሕ እዩ። ሰብ ዘለዎ ከኣ ስቕ ኣይብልን እዩ። እንተ ማይ፣ እንተ ከረሜለ፣ እንተ ቢስኩት ከኣ ይቐርብ እቲ ልምዲ ናይ ዓድና። ሕጂ ቆልዑ ከኣ ሽኮር ወዲ ሽኮር ተዘሕጉሶም ከኣ ነቲ ዒድ ድዩ ይዝክርዎ። ሕጂ ኣብዚ ቆልዑ ናይ ገዛውትና መን እዩ ዝዝክሮ? ኩሎም እቶም ቆልዑ። እከለ ኣብዚኣ ንጻወት ኩዕሶ፣ ኩሎም ግን ዒድ ክኸውን ከሎ ኩሎም ከይዶም መመሓዞም ሒዞም ዒድ እዮም ዝገብሩ ምሳና፣ ዒድ ንገብር ምስኦም። ስለዚ ኣብዚ ኣኽርያ ናይ ብሓቂ ጽቡቕ እዩ። ብጀካ እቲ ረቢ ዝኣዘዘና ካልእ እውን እቲ ባዕላህና ንፈጥሮ ናይ ማሕበራዊ ኣገልግሎት ነንሕድሕድና ናይ ብሓቂ ተኸባቢርና ኢና ንቕመጥ ኣብዚ ገዛውትና። ጽቡቕ እዩ እየ ዝብሎ ኣነ ንኽርያ። ናይ ዒድ ዝበሃል ዘካት ዝውፅእ ኣሎ። ክሲ ንዒድ እሱ ነቶም ናይ ደየብሉ ደይብሎም ድኹም ዒድሲ ጥራሖም ከይውዕሉ ምእንታን ማለት እዩ። በይኖም ከይውዕሉ ንዓቶም ድውሃብ ኣሎ። እሱ ኸዓ እቲ ኣውቃፍ ዝበሃል ኣሎ። እሱ ብድህበና መሰረት ንዖም ክንደይ ከም ዘብለና ብኡ ኢና ነብሎ። ንዖም ቤተሰብካ ጽጉማት ተኮይኖም ነቶም ቤተሰብካ፣ ተዘይ ኮይኑ ከዓ ጎረባቤትካ ድማ ነቶም ጎረባቤትካ ተካፍሎ። እንተ ትወፃ ዘካሲ ነቲ ዘለካ ጎረቤት እንደይብሉ ኣለዎ እንድሕር ኮይኑ ኣለዎ ማለት እዩ። እንደይብሉ ግን ኢኻ ተነከፋፍሎ። በዚ ከምዚ ኢና ንሓልፎ። እታ ዒድ መዓልቲ እዚ ጥርሑ ከይውዕል ምእንታን ድሮ እታ ዒድ ሽዓ ኢኻ ትህቦም። ሕራይ፣ ኣቶ ኣደም፣ እዚ ከባቢ ማለት ከባቢ ኣኽርያ እቲ ኣብ ማሕበራዊ ናብራ ወይ ድማ እቲ ብማሕበራዊ ናብራ ኣዝዩ ተደጋጊፉ ካብ ዝፍለጥ ገዛውቲ ኣብ ኣስመራ ዘሎ ሓደ እዩ እሞ፣ ንስኹም እውን ብኸምዚ ዓይነት ባህሊ ኢኹም ዓቢኹም። ነዞም ብሕጂ ዝመጹ ወለዶ ማለት ንደቅኹምን ናብ መንእሰያት ክመሓላለፍ ከ እንታይ ትብሉ? እወ፣ ኣነ እንታይ ይብል መስለኪ እዛ ጓለይ፣ ንሕና ኣቦታትና ኣጽኒሖምልና፣ ኣጽኒሖምልናስ ንሕና ኸኣ ዕድለኛታት ኢና። በዚ ብማሕበራዊ ሜድያ ንዛረብ ኣለና ንደቅና። እዚ ሕጂ ንዛረቦ ዘለና ንሰምዖ እንተልዮም ይመሃሩ ኣለዎ ማለት እንድዩ። እቲ ኣነ ክብሎም ዝኽእል እቲ ዝጸንሐ ናይ ልምዲ ናይ ስድራ ቤትና ዝወረስናዮ ካባና ኸኣ ክወርሱ ኣለዎም። እቲ ምትሕግጋዝን ምርድዳእን ብዓንተብኡ ኣብ ጸኒሕና እዩ። ሕጂ እውን ንሕና ንቕጽሎ ኣለና፣ ደቅና ኸኣ ክቕጽልዎ ተስፋ ንገብር። ምኽንያቱ ኣብዚ ሕጂ ዘለናዮ እዋን ግዳ ብዙሕ ነገር ኣሎ። ዝያዳ ትኹረት እንገብረሉ ሕጂ ኣብ ደቂ ስውኣትን ኣንስቶም፣ ኣብ ሰብኡተን ዝወፈራ ኣንስትን እዩ እቲ ዝያዳ ሕጂ ኣብዚ ዝግበር ምትሕግጋዝ። እዚ ናይ ብሓቂ እዞም መንእሰያትና እውን ሕማቓት ኣይኮኑን እየ ዝብል ኣነ። ኣዕሩኽቶም ስለ ዝኾኑ፣ ኣሕዋቶም ስለ ዝኾኑ ይረዳድኡ እዮም። ስለዚ እታ ሰይቲ ሓወይ ስለምንታይ ጸምያ ትውዕል? ሰይቲ ሓወይ እንታይ ኮይና እያ እሞ መጎጎ ደይትኣጉድ? ሰይቲ ሓወይ እንታይ ኮይና እያ ጻሕሊ ደይስኽትት? እዚ ስለ ኣብ ሕልንኦም ዘሎ ዳርጋ ወሪሶም ኣለዉ። ንሶም ደኣ ንደቆም ይወርሱ እምበር ደቅናስ ወሪሶም ኣለዉ እየ ዝብል ኣነ። ኣብኡ ክሪኦ ከለኻ። ሕራይ፣ ኣቶ ኣደም፣ ኣብ መጨረሻ ማለት እዩ፣ ብምኽንያት እዚ ክቡር በዓል ዒድ ኣልፈጥር ናይ ውሃና መልእኽቲ ክትህቡ ዕድል ክህበኩም። ንምሉእ ህዝቢ ኤርትራ ንቕድም ውሃና ይብሎ። ዳሕራይ ነቲ ርእስና ኣቕኒዕና ክንከይድ፣ እዚ ንሕልኽላኻት ዝነበረ ኩሉ ንኽፍታሕ፣ ተዳምዮም ናብዚ በጺሕናዮ ዘለና ዒድ ፍሉይነት ዝገብሮ እንተልዩ፣ ዝነበረ ተጻባእትና ኣላሽ ደበልናሉ ግዜ እዩ። ሕጂ እዚ ስለ ዝኾነ ነዚኦም ኣነ ዝያዳ ርሑስ ዒድ ይግበረልናን ይግበረልኩምን ይብሎም። ብዝተረፈ ካልእ እዞም በዚ ናይ ልምቂ ነዘራርብ ዋላ ዲያስፖራ ዶ ክንብሎም? እወ። እሶም እውን ኣብዚ ክብለኪ ዝጸናሕኩ ዓቢ ግደ እዩ ዘለዎም፣ ቀሊል ግደ ኣይኮነን ዘለዎም። ምኽንያቱ ሰብሲ ብኸምኡ ተተሓሒዙ እዩ ዘሎ። እቲ ወዲ ኣለዎ፣ ጓል ኣላቶ፣ ገለ ኣላቶ ዝበሃልሲ ኩሉ ሻዕ መነባብሮና ኣብኡ ኮይኑ ኣሎ። ግን ከምኡ ኢሉ ክነብር ዘይኮነ፣ ሕጂ ብሩህ ተስፋ ኣለና እንድዩ፣ ብሩህ ተስፋ ኣሎ ሕጂ። ብሩህ ተስፋ ዘሎስ፣ ኣእዳውና ክንዲ ከምዚኣ ንገብረንሲ፣ ቁልቁል ኣፈን ጌርና ክንፍሕትር ስበርያ እሞ፣ እዚ ንደቅና እዚ ክነልሓሉ ይፈቱ። ብዝተረፈ ንዕኦም ንኹሎም እዞም ክብለኪ ዝጸናሕኩ ዮሃና እብሎም። ብፍልይ ዝበለ ኸኣ ኣሕዋተይ ኣለዋ ኣብ ስዕድን ንዕማን ኣብ ሪያድ፣ ኣብ ጀዳ ኣሕመድ ኣሎ ሓውና፣ ኣብ ጀርመን ዘለዉ ኣሕዋተይ እብራሂም፣ ስዊደን ሳልሕ፣ ከምኡ እውን ኣብ ኣሜሪካ ዘላ ዘማይ ማለት ሓፍተይ ጓል ሓፍተይ እያ፣ ሃና፣ ኣብ ሽወደን ፌሩዝ፣ ኣብ ስዊድን ንዕማ፣ ኣብ ምስሪ ኸኣ ሩማና ዝበሃላ እዚአን ኣሕዋት ኣለዋና። ልዕሊ ኩሉ ግን ዓቢ ሓውና ኸኣ ኣሎ፣ መሓመድ ኑር ኢማም፣ ኢንጂነር መሓመድ ኑር ኢማም ኣብ ኣሜሪካ ዘሎ ምስ ደቁ፣ ምስ ኬርያ፣ ምስ ጓሉ፣ ዮሃና እንኳዕ ኣብዚ ብቅዓና ይብል። ብተረፈ ንዓኻትኩም ከኣ ዮሃና ንብል። ምናልባሽ እውን ኣብዚ ዶሜስቲክ ዋላ መንደፈራ ዘለዉ ከይወቕሱና ምእንቲ ንዓኣቶም እውን ዮሃና ንብል ኣለና። ንኹሉ ህዝቢ ኤርትራ ኢልና ኣለና፣ ግን ብፍላይ ከኣ እቲ ከባቢና ዮሃና ንብል ማለት እዩ። ዮሃና እኳ ንኹሉ ቀዳማይ ነገር ንመላእ ኤርትራ ኣስላማይ ይኹን ክርስትያናይ ዮሃና ዝብል፣ ብድሕሪኡ ኸኣ የሕዋትና ኣደም እኳ ዘኪርዎም ኣሎ። ንሳቶም ንዓቶም ንኹሎም ቤተሰብና ዮሃና ብል። ብምልኡ ኣስላሙ ክርስትያኑ ኤርትራዊ ኣብ ደገ ዘሎ ኣብዚ ዘሎ ሰላም ክመጽእ ጸቢቑ ክተሓቋቆፍ ዮሃና ብል። ዝኸበርኩም ተኸታተልትና፣ ከምቲ ኣብ መእተዊ መደብና ዝሓበርክዎ፣ ብምኽንያት ዒድ ኣልፈጥር ኣብ ከባቢ ኣኽርያ ዝርከብ ኣብ ስድራ ቤት ኣቶ ኣድም ስዒድ ኢና ዘለና። ሕጂ ድማ ከምዚ ትርእይዎ ዘለኹም ብኣዝዩ ኣዝዩ ጽቡቕ ዝኾነ ውዕውዕ ናይ ኣውደ ኣመት መንፈስ ዘለዎ እዩ እዚ በዓል እዚ ዝብዕል ዘሎ ማለት እዩ። ሕጂ እውን ኣብዚ ጎነይ ሓደ ጋሻ ኣሎ፣ ናብ እንዳ ስድራ ቤት ኣቶ ኣድም ስዒድ ክዒድ ዝመጸ እሞ፣ ብምኽንያት እዚ ዒድ እዚ ከመይ ይሓልፍ ከም ዘሎ፣ ብኸመይ ኣገባብ ከም ዘሕልፎ ምስኡ እውን ቃለ መሕተት ከካይደ። ብመጀመርያ ርሑስ በዓል ዒድ ኣልፈጥር ክኾነልካ ንዓኻን ንምሉእ ስድራ ቤትካን ይምነ። ብምቕጻል ምሉእ ስምካ ገሊጽካ፣ ቅንያት ረመዳን ብሓፈሻ ድማ ዒድ ኣልፈጥር ብኸመይ ኣገባብ ከም ዝሓልፍ ክትገልጸለይ። ሽመይ መሓመድ ስዒድ ያዕቆብ ይበሃል። ረመዳን፣ ጾም ረመዳን ብጣዕሚ ጽቡቕ ሓሊፉ፣ ኣልሓምዱሊላህ። 30 መዓልትና ጸይምና፣ ሰጊድና ንመጽእ ኣለና ማለት እዩ። ሕጂ ኸኣ እንሻኣላህ ከምቲ ልሙድ ማለት እዩ፣ እንዳ ቤተሰብ፣ ስድራ፣ ጎረባብቲ ምብጻሕ ከምዛ ትሪኣ ዘለኻ እናበጻሕካ ኢኻ ትኸይድ። ብኸምዚ ኸኣ ክነሕልፎ እንሻኣላህ። ሕራይ፣ በዚ ኣጋጣሚ እዚ ናይ ዮሃና መልእኽቲ ዕድል ክህበካ። ወላሂ ዮሃና ንምሉእ ህዝቢ ኤርትራ ርሑስ ዒድ ኣልፈጥር ይግበረልና። ንመላእ ሰራዊትን ታሽሙን እውን ምሉእ ርሑስ ዒድ ይግበረሎም። ወኢንሻኣላህ ከምዚ ጌርና ከኣ ሎም መዓልቲ ክነሕልፎ ከኣ ተስፋ ንገብር። ጽቡቅ ክነሕልፎ። ሕራይ፣ ኣነ እውን ብወገነይ ደጊመ ርሑስ በዓል ዒድ ኣልፈጥር ንዓኻን ንመላእ ስድራ ቤትካ ክኸውን ይምነ። ኣሚን፣ ኣሚን፣ ኢንሻኣላህ፣ ኣሚን። ኣነ ብመጀመርያ ኣዝየ ዘመስግነካ፣ ቀጺለ ድማ ዒድ ኣልፈጥር ክኾነልካ ይምነ። ብምቕጻል ከምቲ ኣብ ዕላልና ንጠቕሶ ዝነበርና ማለት እዩ፣ እዚ ቅንያት ረመዳን ወይ ድማ ዒድ ብናይ ምትሕግጋዝ ባህሊ እዩ ዝሓልፍ እሞ፣ እዚ ኸኣ መንእሰያት ከመይ ኣሎ ትብል ንስኻ ከም መንእሰይ? መጀመርያ የቐንየለይ ነዚ ኣኽቢርኩም ናብዚ ብምኽንያት ዒድ ኣልፈጥር ንዓይ ብምሕታተይ። ቀጺለ ከምቲ ናይ ኣቦታትና፣ ኣቦታትና እውን ከምቲ ናይ ኣቦታቶም ከምኡ ብፍላይ ኣብ ይቕጽል እዩ ዘሎ። ንሕና እውን ከምዚ ትረኣኽዮ ካብ ኣቦና እንዳኸድና ከምቲ እሱ ዝገብሮ ነበረ ምትዕያድ ይኹን ምትሕግጋዝ ናቱ ተኸቲልና ኢና ንኸይድ ዘለና። እቶም ብሕጂ እውን እዞም ደቅና እውን ከምኡ ክሰግሩ ንምነ። ሕራይ፣ ብፍሉይ ማለት እዩ፣ ንስኻ ከም መንእሰይ ማለት እዩ፣ ሕጂ ከመይ ትግብርዮ ወይ ድማ ከመይ ትሪኦ ኣለኻ ኣብ መንእሰያት እቲ ናይ ምትሕግጋዝ መንፈስ ከመይ ኣሎ? እቲ ባህሊ ልክዕ ከምቲ ናይ ኣቦታትናስ ኣባና ኸ ሰሪጹ ዶ ትብል? ጽቡቕ፣ እወ፣ ብፍላይ ናይ ሎሚ ወለዶታት ምትሕግጋዝ ኣብ ናይ ዝኾነ ይኹን ኣብ ጸገማት ይኹን ኣብ ናይ ዒድ ይኹን ኣብ ናይ ዝኾነ በዓላት ወላ ኣብ ናይ ናጽነት ምትሕግጋዝ ብዝለዓለ ይኸይድ እዩ ዘሎ። ካልኣይ ብዛዕባ ናይ ሮሞላን ወይ ናይ ዒድ ተመጺና እውን ከምቲ ብዲን ኣልኢስላም ዝብሎ ኣብ ኪታብ እውን ተኣዚዝና ኣለና። ንዓብዪ ይኹን ንንእሽተይ ብሓፈሻ ዝኸይድ ስለ ዝኾነ እቲ መንእሰይ እውን ይላበሶ ኣሎ፣ ብሕጂ እውን ቀጢሉ ክሕዞ ይምነ ማለት እዩ። ኣረ ጽቡቕ፣ በዚ ኣጋጣሚ ናይ ዮሃና ጽቡቕ፣ ናይ ዮሃና መልእኽቲ ክብሎም ዝደሊ ንኹሉ ህዝቢ ኤሪትራ፣ ብፍላይ ከዓ ንተኸተልቲ ዲን ኣልኢስላም ማለት እዩ። ካልእ ንኹላኩም ኩሉ ዓም ወኣንቱም ብኼር፣ ርሑስ ዒድ ኣልፈጥር ንብል ማለት እዩ። ናይ ምትሕግጋዝ ባህሊ ከዓ ከምቲ ዝበሎ ሮሞዳን ተሓጋጊዝካ እዩ ዝሕለፍ። ብዲን ኣልኢስላም ጽጉም እንዳረኣኻ፣ ከም ዘካት እንዳውጻእካ፣ ከምኡ ከምቲ ዝበልክዮ ከዓ ንስኻ ትፈልጦ ኣብ ከባቢኻ ዘሎ ድዩ ብትርእዮ ድዩ ትሰምዖ ከዓ እቲ ሶም ስለ ኣብ ደገ ደገ ዝውዕሉ ትሕብሮም ማለት እዩ። ብኸምኡ ከዓ እንዳተሓጋገዝና እንዳተደጋገፍና ንሓልፎ። ከምኡ ስለ ንእዘዝ እውን በቲ ዲን። ንዮሃና መልእኽቲ ንብምልኦም ኣመንቲ ምስልምና፣ ንሙሉእ ህዝቢ ኤርትራ፣ ሓይልታት ምክልኻል፣ ንብምልኦም ፋሚሊ፣ ፈተውተይ ዮሃና ክብል እፈቱ። ንሕና ኩሉ እንተጸገመ ከባቢኻ ደሎ ስጋዕ ብዙሕ ከማን ኣብቲ ዲንና ነዊሕ ስጋዕ 40 ገዛውቲ ከማን ጽጉም ፍለጥ እዩ ድብል ኣብቲ ዲንና። ግን ምስዚ ናህና ኩነታት ገለመለ ይጥዕምን እምበር፣ እቲ ከባቢኻ ደሎ ክትረድኦ፣ እስኻ እንድሕር በሊዕካ፣ ኣብዚ ናይ ፈጥሪ ከማነይ፣ እታ እስኻ ድበላዕካዮ ንኽበልዕ፣ እስኻ ተብለሉ ማለት እዩ። ዳሕራይ ድማ እዚ ከባቢና ከኣ ጥዑም እዩ። ኣኽርያ ቦታ ጽጉም እዩ። ኩሉ መንእሰይ ይኹን ዓቢ ይኹን ንእሽተይ ዓቢ ኩሉ ይተሓጋገዝ እዩ። ዝኾነ መልእኽቲ ንምሉእ ህዝቢ ኤርትራ፣ ንፈተውትና ደለዉ፣ ንኣሕዋትና ወጻእ ደለዉ፣ ኣብዚ ደለዉ፣ ንምክልኻል ኤርትራ፣ ኩሉን ዓበይትን ንእሽቱን ኣብ ኤርትራ ዝርከቡ ኣስላም ክስታን ብምሉኡ ንዓመታ ከምዚ እዋን ብኼር የጽንሓና ንብል። ሰላም ዓለይኩም ወረሕመቱላሂ ወበረካቱ። መሓመድ ዓብድራሕማን ይበሃል። ምስ ኣቦን ኣደይን ከምኡ ጓል ሓፍተይ ክዒድ እየ መፅየ ዘለኹ፣ ዳኮይ ገዛ ማለት እዩ። ዒድ ኣልሓምዱሊላህ ብጣዕሚ ፅቡቕ ሓልፍ ኣሎ። እንሻኣላህ ንዓመታ ከምዚ እዋን። ሓራይ፣ ከምዚ ክትሰምዖ ዝጸናሕካ፣ መሓመድ፣ ብዛዕባ እቲ ናይ ምትሕግጋዝ ኢና ከነዕልል ጸኒሕና እሞ፣ ንስኻ ከመይ እንታይ ርእይቶ ኣለካ ወይ ድማ እንታይ ኣረኣእያ ኣለካ ኣብዚ ክንዕልል ዝጸናሕና? ወላሂ፣ ከም ማለትሲ፣ ምትሕግጋዝ እዚ ገዛውቲ፣ እንድዒ፣ ኣነ ካብ ወዲ 10 ዓመት እየ ኣትዮ እዚ ገዛውቲ፣ ብጣዕሚ እዩ ዝተሓጋገዝ፣ ብጣዕሚ እዩ ዝተሓባበር። ከምዚ ናይ በይንኻ ጠባይ ሒዝካ ጸኒሕካስ፣ ሕውስ ምስ በልካስ፣ ማለት ናይ ማሕበራዊ ናብራ እንታይ ይመስልሲ፣ ኣብዚ ገዛውቲ ምስ ኣተኹ እየ ንዓይ ጥዑይ ገይሩ ተረዲእኒ። ብጣዕሚ እዩ ምትሕግጋዝ ዘለዎ ኣብዚ ከባቢ። መንእሰይ መጠን ማለት እዩ፣ ናብ መንእሰያት ወይ ድማ ንሕና ዝያዳ ጥዑይ ጌርና ክንሕዞ ከ እንታይ ትብል፣ እንታይ ለበዋ ኣለካ? እዋ፣ ኣብዚ ሕጂ እዋን ግዜ ብዙሕ የብልናን ኢና ንብል። ማለት ንጎረቤትካ ክትሪኦ ከማን ኣየርክበሉን እየ ግዜ ትብል፣ ሙሉእ መዓልቲ ስራሕ ኣትየ ውዒለ ኣየርክበሉን እየ ትብል፣ ሓንሳብ ይርሳዕ እዩ፣ ንርስዖ ኢና። ማለት ከምቲ ናይ ኣቦታትናስ ሓቂ ዘረባ ማዕረ ናይ ኣቦታትና ይበጽሕ ኣለና ክብል ኣይክእልን እየ። እንሻኣላህ ከምኡ ንገብሮ ንኸውን፣ ንግሆ ተሲእካ ከመይ ሓዲርኩም ምባል። እዚ ልምድታት እዚ እንዳጥፋእናዮ ንኸይድ ዘለና ኮይኑ ይስምዓኒ ኣሎ፣ ከም መንእሰያት ኤርትራ መጠን ማለት እዩ። ሆፕፉሊ ክንቅይሮ፣ ክነስተባህለሉ፣ እታ ስፔሻል እታ ንግሆ ተሲእካ ከመይ ሓዲርካ ምባል፣ እሳ እያ እታ ንጎረባብትኻ ከመይ ከም ዘለኻ ዘፋልጠካ። እንሻኣላህ ኣባናስ ጥዑይ ጌራ ክትኣቱ። እንሻኣላህ፣ ማለት ድማ በዚ ኣጋጣሚ እዚ ናይ ዮሃና መልእኽትኻ ክትገልጽ። ንዮሃና መልእኽቲ፣ በቃ ንኹሎም ህዝቢ ኤርትራ፣ ንኹሎም ኣመንቲ እስልምና፣ ከምኡ ንኹሎም መሳርሕተይን ፈተውተይን ንዓኻ። በዚ ኣጋጣሚ እዚ ርሑስ በዓል ዒድ ክብለካ ይፈቱ። ርሑስ በዓል ዒድ ንዓኹም። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ብምኽንያት እዚ ክቡር በዓል ዒድ ኣል ፈጥር ኣብ ከባቢ ኣኽርያ ኣብ እንዳ ስድራ ኣቶ ኣደም ስዒድ ኢና ጸኒሕና። ከምቲ ኣቐዲመ ኣብ መእተዊ ዝበልኮ ድማ፣ እዚ ናይ ሎሚ ናብዚ ቤት እዚ መኸዲና ድማ ብምኽንያት እቲ ኣብ ቅንያት ሮሞዳን ዝግበር ናይ ምትሕግጋዝ ባህሊ እንታይ እዩ ዝመስል፣ ከምኡ ድማ ክሳብ እቲ ናይ ዒድ መዓልቲ ዘሎ ናይ ምብጻሕን ናይ ምንጋድን ባህሊ እንታይ ከም ዝመስል ኢና ክነዕልል ጸኒሕና። ካብዚ ዝጸንሐ ድማ ገለ ኣፍልጦ ረኺብኩም ክትኮኑ ተስፋ ይገብር። ናብቲ ካልእ መደባት ነዚ በዓል እዚ ዝተዳለወ ቅድሚ ምስጋረይ ድማ ኣነ ክሰናበተኩም። ደጊመ ርሑስ በዓል ዒድ ኣል ፈጥር ክኾነልኩም። ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ብፍላይ ድማ ንሓይልታት ምክልኻል ኤርትራ፣ ደጊመ ድማ ዒድ መብሩክ፣ ኩሉ ዓም ወኣንቱም ብኼር ከኣ ክብለኩም ይፈቱ። ምሳኹም ዝጸናሕና ጋዜጠኛ ሳምራዊት ሊቪዮ ምስ ሰኣላይ ሳሙኤል ዮሃንስ ብምዃንና፣ ብስም ሳሙኤል ዮሃንስ ድማ ደጊመ ርሑስ በዓል ዒድ ኣል ፈጥር ክብለኩም ይፈቱ። የቐንየልና።